ሰብ ክሻብ ዝጸልአካ ዕድመ ይሃብካ። ሓንቲ ሕቶ ኣላትኒ ኢሎም ዕድል ምስ ረኸቡ ናብ ሓተታ ኣተዉ። ሰብ ጉዝምዝም ምባሉ ሰሚዖም ከም ዘይሰምዑ ቀጸሉ። እሕሕ እናበለ ከቋርጾም ንዝፈተነ ህዝቢ ቆርበቶም ረጒዱ ክምት ኣይበሉን። እኳ ደኣስ መሞቲኹም ዝብሉ ዘለዉ ይመስሉ። ኣብ መጠረሽትኡ ዘረባ ደኣ ኣብዚሐልኩም እምበር ሓንቲ ነገር ክጠቅስ እሞ ከጠቓልል ምስ በሉ ህዝቢ ድምቕ ዝበለ ጣቕዒት ኣንገዶም። ትግራዋይ ብልዙብ ሜላ ኣቋርጹ ማለቱ እዩ ነይሩ። ኮይኑ ግና ንዕኦም ጣቕዒት ዳርጋ ኣረቂ ሓበሻ ዝሰተዩ ድምፂ ክውስኹ ኣራሰኖም። ቀጸሉ ጽዋ ብልዕሊ ጽዋ እናደራረቡ። ኣብ መድረኽ ደይቦም ዝተቐጭቀጩ ሰብኣይ መን ሰቕሲቑ የውርዶም። ደሓር ደሓር ደቀይ ኣነ ቅድሚ 20 ዓመት ኢሎም ሓዱሽ ዛንታ ክውልዑ እንትፍታፎም ምስ ወሓጡ ሓንቲ ሰበይቲ በርደግ ኢለን ሰብ ክሳብ ዝጸልአካ ዕድመ ይሃብካ ኢለን ነቲ መዛረቢ መንጠለኦም። ሰበይቲ ድሙቕ ናይ 1000 ህዝቢ ጣቕዒት ቦንድ ተሸለማ። የቐንየለይ፣ የቐንየለይ፣ የቐንየለይ ኢለን ሰለስተ ግዜ ተነኒወን ተሓቒነን ናብ ጽዋ ኣተዋ። የቐንየለይ እውን ከም ፈኸራ ዝደጋግምዎ ኣለውታ። ብኣይ ክንደይ ተሸቂጡ መለመኒት ኮይነ እዞም ሓሸውቲ ሕርር ይበሉ። ነጥረ ባርቕ ጽዋ ነቲ ህዝቢ ንደቓይቕ ኣደናገሮ። ኣነስ እያ ዝሓመምኩ ይመስል ኢለን ቀሚሸን ቀሊዐን እግረን ሓፍ ኣቢለን ዝዓሰወ እንጀራ ዝመስል ሸለፈን ኣርኣያ። ጽቡቕ መምህር ሓገዝ ይኹነልክን ዝዓይነቱ ዝበዝሕ ሰብ ርእሱ ነቕኒቑ ኣይትመስላን በለን። ደሓር ኣብ መንጎኡ እቶም ገጽን ፈረቓን ዝሕጸቡ በራሕ ሰብኣይ መጺኦም ኣብቲ ግልብጭ ዝተቖነንኦ ርእሰን ሰለስተ ግዜ ኮርኲሞም ኢደን ጠውዮም ነቲ መዛረቢ መንጠልወን። ስቕ ኢልና እንተሰማዕናኩምስ ካን ዓያሹ ቆጺርኩምና? መዛረቢ ማይክ ሒዝኩም ዘይትፈልጡ ሃተፍቲ፣ መዛረቢ ደኣ ሕማቕ እንድዩ፣ ተዘይሰዲድካዮ ስደደኒ እኳ ዘይብል? ስምዑ፣ ኣንቱም ጻውዒትና ተቐቢልኩምን ብኢደ ወነንኩም ዝመጻኹምን ኣጋይሽና። ስነ ስርዓት ጌርኩም ትሳተፉ እንተኾንኩም ጨለም፣ ተዘየለ ኣብ ቦስቶ ከነእትወኩም ኢና። ቡሊስ ኣይጽውዕን፣ ኢደይ ማይ ኣይዓሞኸን፣ ሞኺኤ ሞኺኤ ሰጥ ለበጥ ከብለኩም እየ። ዳርጋ ልዕሊ ፍርቂ ህዝቢ እቲ ኣዳራሽ ክሳብ መቐመጭኡ ዝርህጽ ፍሒትሒት በለ። እቶም ሰብኣይ ንሶምን ቁመቶምን ከምዚኣ ኢልካ ይረኣዩ። ከይወጽእ ሓደ ሰብ ወስ ከይብል ኢሎም ስለ ዝኣዘዙ፣ ዒፈየ ኣብ ዘለኽያ ጽቅጢ ኾነ። ኣንቱም ተቓወምቲ ኢና ትብሉ ኢሎም ናብቶም ኣብ መድረኽ ወጺኦም ከም ዓተርተር ኢሎም ኮፍ ዝበሉ ቁሊሕ ኢሎም ብማውንቴን ኣይ ብጎቦ ዓይኒ ጠመትዎም። ኣንቱም ተቓወምቲ ኢና ትብሉ፣ ጸሓይ እንተመረረት፣ ዝናብ እንተደንጎየ፣ ኣሳሒታ እንተወሰኸ ንመንግስቲ ምውቃስ እዩ ተሪፉኩም። ምቅዋም ማለት እኮ ምጽላእ ማለት ኣይኮነን። ብቂምን ቅሬታን ምቅዋም ኣይከኣልን። እዋእ፣ ተሓዋዊስኩም ኢኹም ዘለኹም። ምቅዋም መማረጺ ምሓዝ ዝሕሽካ ኮይንካ ምቕራብ ምዃኑ ዘይተረድአኩም ኣለኹም። ብሕሱም ጽላኣት ዝተሓወስኩም እውን ኣለኹም። ጽረዩ። ግድብ እንተተሰርሐ ማይ ኣይሓዘን፣ መንገዲ እንተተጸረገ ቢንቶ የብሉን እናበልካ ምቅዋም ኣመል ኣይትግበርዎ። መንግስትን ሃገርን ድማ ፈላሊና ንርአ። የዕብየለይ ዝበሃል ቃል ትግርኛ ምህላው ንፍለጥ። ንወርቂ ሓመድ እዩ ምባል መተዓዛዘቢ እዩ። ብሓባር ምዕባይ ምንዕዓቕ ክወልድ የብሉን። ስምኩም ድማ ለውጡ። ተቓወምቲ ኣይኮንኩምን፣ ተነሓናሕቲ ኢኹም ትበሃሉ። ነቲ ጽቡቕ ተቐቢልኩም ኣብ ክንድኡ መማረጺ ሒዝኩም ቅረቡ። ኣብ ቁርምርም ኣይትውዓሉ። ሎሚ ተዘይሰዓርኩም ጽባሕ ኣይትቐርን ምእንተ ባዕላ ክትመጽእ እያ። ኣንቱም ሰብ እንትዛረብ እንተሎ ያዕያዕ ትብሉታ ዘለኹም ከዓ ዋጋ ዘይወሰኸ ቡኛ ዲፎሮ ማልጣ ማልጣ ክሸጠልኩም እየ፣ ተጸበዩ ኢሎም ናብቲ ህዝቢ ገጽ ኣበሉ።